ሰላም ሰላም ክቡራን ክቡራትን ናይዚ ዩቱብ ቻናል ተኸታተልትና፣ ከመይ ትጸንሑ? ነዚ እዋን ዝበልኩም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ሓቢርኩም ጽንሑ። መንግስቲ ኢትዮጵያ ምስ ወደባት ዓሰብን ምጽዋዕን ከምኡውን ታጁራን ብዝተኣሳሰረ ሓድሽ ፕሮጀክት ብወግዒ ኣውጺኡ። ምስ ወደብ ዝተኣሳሰረ ፕሮጀክት እዩ። ሓለቓ ስታፍ ሰራዊት ምክልኻል ፊልድ ማርሻል ብርሃኑ ጁላ ኣብ ባሌ ይኹን ኣብ ቦሌ ኢልና መውጽኢ ወደብ ባሕሪ ክንረክብ ኣለና ኢሎም። እቲ ዝተሓሰበ እንታይ ዓይነት ፕሮጀክት እዩ ዝብል እውን ብዝምልከት ጸብጻብና ሒዝዎ ኣሎ። ኣብዚ ቀረባ እዋን ኣብ ኣኼባ ፓርቲ ስምረት ዘረባ ዘቕረቡ ኣቶ ጌታቸው መንግስቲ ኤርትራ ኲናት ኣይደልን እዩ ክብሉ ተሰሚዖም። ሰራዊት ኤርትራ ኲናት ኣብ ደቡብ ትግራይ ወይ ኣብ ሰሜን ወሎ ከም ዝካየድ እውን ብምውጋእ ብወገን ህወሓት ከም ዝገበሩ ገሊጾም። ህወሓት ዝተረፈ ብጣልቃ ኣሜሪካውያን እዩ ክብሉ እውን ካብ ዝቐድም ዘይገለጽዎ ጉዳያት ስምምዕ ፕሪቶርያ ኣልዒሎም። ክንሪኦ ኢና። ኢትዮጵያ ብቐጥታ ምስ ወደባት ዓሰብን ምጽዋዕን ዘራኽብ ፕሮጀክትታት ባቡር ትሰርሕ ከም ዘላ ተሰሚዑ። ብዛዕባ ጉዳይ እዚ ክነስምዐኩም ኢና። ንኢትዮጵያ ምስ ወደብ ምጽዋዕን ዓሰብን ከራኽብ እየን ዝተባህላ መስመራት ባቡር ብዝምልከት ዝዝረብ ዘሎ ብኻሊእ ወገን፣ ክቡራት ሰማዕትና፣ ንዓለም ዘገረመ ፍጻመ ኣብ ውሽጢ 4 ደቃይቕ ነቲ ዓብዪ ሙዝየም ፈረንሳይ ዝዘረፉ ሰባት ኣብ ትሕቲ ቁጽር ከም ዝኣተዉ ካብ ፈረንሳይ ዝወጹ ሓበሬታታት ይሕብሩ ኣለዉ። ብኻሊእ ወገን፣ ክቡራት ሰማዕትና፣ ውድብ ስምምዕ ሰሜን ኣትላንቲካ ኔቶን ሩስያን ኣብ ኣርክቲክ ሰርክል ዓብዪ ናይ ውግእ ምድላዋት ይገብሩ ከም ዘለዉ እቲ ጉዳይ ንዓለም ኣሸቢርዋ ኣሎ። ብዛዕባ እዚ ጉዳይን ሰፊሕ ዝርዝር ሓበሬታ ክነስምዐኩም ኢና። መንግስቲ ኤርትራ ንልዕሊ ሓደ ዓመት ዝኣሰሮም እሱራት ፈቲሑ። ሓጺር ሓበሬታ ክነብጽሐልኩም ኢና። ክሳብ መወዳእታ ምሳና ጽንሑ። እንፍንዎም ዕለታዊ ህጹጻት ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ብዛዕባ ዓሰብ እውን ብወግዒ ዝወጸ ፕሮጀክት፣ መንግስቲ ኢትዮጵያ ንሰሜን ክፋል ኢትዮጵያ ምስ ሰለስተ ወደባት ባቡር ንምርኻብ ከም ዝሓሰበ ተፈሊጡ። እተን ሰለስተ ወደባት ክልተ ካብ ኤርትራ፣ ሓንቲ ድማ ካብ ጅቡቲ እየን። ሪፖርተር ኣብ ናይ ትማሊ ሕታም ኣብ ኮርፖሬሽን ባቡር ኢትዮጵያ ረኺበዮ ብዝበሎ ሓበሬታ መሰረት፣ ንሰሜናዊ ክፋል ኢትዮጵያ ምስ ታጁራ ናይ ጅቡቲ ምስ ወደባት ኤርትራን ዓሰብን ምጽዋዕን ዘራኽብ መስመር ባቡር ንምህናጽ መደብ ሒዙ እዩ። ኣብ ወልድያ፣ ሃራ ገበያን መቐለ ዝሓለፈ መስመር ባቡር እዩ ተባሂሉ። ነቲ ህንጸት ንምትግባር ኣስታት 1.6 ቢልዮን ዶላር የድሊ። ናይ ጅቡቲ ወደብ ታጁራ ንኢትዮጵያ እንኮ ኣገልግሎት ወደብ ትህብ ዘላ ጅቡቲ፣ ኣገልግሎት ወደብ ንምስፋሕ ንኢትዮጵያ ኣብ ግምት ብምእታው ዝሃነጸቶ ሓድሽ ወደብ እዩ። እቲ ኮርፖሬሽን ነዚ መደብ ዘቕረቦ ቅድሚ መዓልታት ኣብ ኣዲስ ኣበባን ኣብ ሆቴል ስካይላይት ኣብ ዝተኻየደ ኣኼባታት ኢንቨስትመንት ባቡር ምዃኑ እቲ ናይ ሪፖርተር ጸብጻብ ይሕብር። ኢትዮጵያን ኤርትራን ፖለቲካዊ ወታደራዊ ውጥረት ኣብ ዘለዋሉ ኩነታት፣ እዚ መደብ እዚ ብኸመይ ናብ መሬት ክወርድ ይኽእል እዩ ዝብል ሕቶ ግና ብዙሕ መብርሂ መልሲ የብሉን። ካብ ዝቕድም ህንጸቱ ተኻይዱ ኣብ መደምደምታ ዝነበረ ፕሮጀክት ባቡር ኣዋሽ ኮምቦልቻ ሃራ ገበያን ምስቲ ናይ ሰሜን ኲናት ብዝተኣሳሰረ ህንጸቱ ዝተቋረጸን እቲ ጉዳይ እውን ክሳብ ኣህጉራዊ መጋበያ ግልግል ምምርሑን ዝዝከር ክኸውን ከሎ፣ እዚ ፕሮጀክት እዚ ምስቲ ሓድሽ ፕሮጀክት ምትእስሳር ከም ዘይብሉ ምግላጹ እውን እቲ ጸብጻብ ሪፖርተር ወሲኹ ሓቢሩ። ነቲ ህንጸት ዘካይድ ዝነበረ ናይ ቱርኪ ያፒ መርከዚ ስርሑ ካብ ዘቋርጽ ዓመታት ተቖጺሩ እዩ። እዚ መስመር ባቡር እዚ ልዑል ዘረፋን ዝተኻየደሉ ምዃኑ እውን ይንገር። ኢትዮጵያ ካብ ወደብ ባሕሪ ወጻኢ ምዃና ስዒቡ፣ ኣብ ዝሓለፉ እዋናት እውን ንማእኸላይን ሃገራት ምስ ወደባት ዘራኽቡ መሰረተ ልምዓትን ብዝምልከት ዝተፈላለዩ ስራሕቲ ክስርሑ ጸኒሖም እዮም። እቲ ሓድሽ ዝተሃነጸ መስመር ባቡር ኢትዮ ጅቡቲ ካብኣቶም እዩ። ካብዚ ወጻኢ እዚ እውን መንግስቲ ኢትዮጵያ እታ ሃገር መውጽኢ ወደብ ባሕሪ እውን ወደብ ምእንቲ ክህልዋ ቆራጽ እየ ክብል ከሎ፣ ኣብ ናይ ትማሊ ዕለት ኣብ ዝተኻየደ 118 ዓመት ሰራዊት ምክልኻል ኢትዮጵያ ዘረባ ዘቕረቡ ሓለቓ ስታፍ ሰራዊት ምክልኻል ፊልድ ማርሻል ብርሃኑ ጁላ፣ ሰራዊት ምክልኻል ክነበርትዕ ኢና፣ ልምዓትን ክነቀላጥፍ ኢና፣ ወደብ ባሕሪ ክንረክብ ኢና፣ ኣብ ቦሌ ይኹን ኣብ ባሌ ባሕሪ በሪ ክንረክብ ኢና ክብሉ ዝተዛረቡ፣ ካብ ወደብ ባሕሪ ምእንቲ ክንወጽእ ን60 70 ዓመታት ዝሰርሑ ታሪኻውያን ጸላእትታት እዮም። እዞም ታሪኻውያን ጸላእትታት ሎሚ እውን ይሰርሑ ኣለዉ። ወደብ ባሕሪ ምእንቲ ክንስእን ኣብ ምግባር ብወገን ደቅና እውን ተለዓዒልና፣ ኣሚንናን ማዕርነት መሲሉና ምትሕብባርን ጌርና ክኸውን ይኽእል እዩ። ይኹን እምበር ዋና በዓል ቤቱ ንኢትዮጵያን ወደብ ባሕሪ ናይ ምኽላእ ግና ታሪኻዊ ጸላእትና እዮም። ሕጂ እውን ቀጺለ ኣለዉ ክብል እውን ፊልድ ማርሻል ብርሃኑ ጁላ ኣብዚ ናይ ትማሊ ዕለት ኣብ ዝተኸበረ 118 በዓል ሰራዊት ምክልኻል ኢትዮጵያ ኣብ ዘቕረብዎ ዘረባ ገሊጾም። ሰራዊት ምክልኻል ክነበርትዕ ኢና፣ ልምዓት እውን ክነቀላጥፍ ኢና፣ ወደብ ባሕሪ ክንረክብ ኢና፣ ኣብ ባሌ ይኹን ኣብ ቦሌ ዋና በዓል ኣጀንዳ ኢትዮጵያ ወደብ ባሕሪ ናይ ምክልኻል በዓል ኣጀንዳ ግና ታሪኻዊ ጸላኢ እዩ፣ ሕጂ እውን ቀጺለሉ ኣሎ። ኤርትራ እሱራት ፈቲሓ። መንግስቲ ኤርትራ ንልዕሊ ሓደ ዓመት ዝኣሰሮም እሱራት ፈቲሑ። መንግስቲ ኤርትራ ንልዕሊ ሓደ ዓመት ዝኣሰሮም ሽዱሽተ ስሪንካላውያን ፈቲሑ። እዞም ሰባት እዚኣቶም ምእንቲ ክፍትሑ ሚኒስተር ጉዳያት ወጻኢ ስሪንካላን ኣብ ግብጺ ዝርከቡ ኤምባሲ እታ ሃገር ልዑል ተራ ምጽዋቶም ተገሊጹ። ኣብ ኤርትራ ናይ ስሪንካላ ኤምባሲ ዘይምህላው ምኽንያት እቲ ድርድር መንጎኝነት ናይቲ ኣብ ግብጺ ዘሎ ኤምባሲ እዩ ተኻይዱ። በዓል መዚ ኤርትራ ንእሱራት ንምፍታሕ ፍቓደኝነት ምስ ምዃኑ እቶም ኣብ ግብጺ ዘለዉ ኣምባሳደራት ናብ ኣስመራ ብምምራሕ ብኣካል ክርከቡ ሕቶ ቀሪቡሉ ነይሩ። በዚ መሰረት እቶም ኣምባሳደር ናብኡ ምምርሖም ተገሊጹ። ቀጺሉ ቀጺሉ ነቶም እሱራት ንኣምባሳደር ከም ዘረከብዎም ዴይሊ ሚረር ዝተባህለ ጋዜጣ ስሪንካላ ጸብጺቡ። እቶም ሽዱሽተ እሱራት እውን ብትማሊ ዕለት ኣብ ኮሎምቦ ኣብ ዝርከብ ኣህጉራዊ መዕረፎ ነፈርቲ ክበጽሑ ከለዉ ብወከልቲ ሚኒስተራት ጉዳያት ወጻኢ ኣቀባብላ ተገይሩሎም። ሚኒስተር ጉዳያት ወጻኢ ስሪንካላ ነዚ ብዝምልከት ኣብ ዘውጽእዎ መግለጺ፣ ድሕነት ዜጋታቱ ንምውሓስ ኣብ ዝኾነ ቦታ ዘድሊ ስጉምቲ ከም ዝወስድ ኣፍሊጡ። እቶም ሽዱሽተ እሱራት ቅድሚ ሓደ ዓመት ብመንግስቲ ኤርትራ ኣብ ትሕቲ ቁጽጽር ካብ ዝኣተዋ መራኽብ ምሓዞም ይፍለጥ። ኣብቲ እዋን እቲ ንብረት ናይ ቅርንጫፍ ኣዘርባይጃን ዝኾነ ሰለስተ መራኽብ ናይ ኤርትራ ማያዊ ክሊ ጥሒሰን ብዝብል ኣብ ትሕቲ ቁጽጽር ከም ዝኣተዉ፣ ምስዚ እውን 24 ሰራሕተኛታት እታ መራኽብ ምእሳሮም ይፍለጥ። ካብዚኣቶም 18 ዜግነት ኣርባጅን ዘለዎም ተጓዓዝትን መርከብን ኣዋርሕ ድሕሪ ምእሳሮም ዝተገበረ ድርድር ተፈቲሖም ናብ ሃገሮም ምምላሶም ኣይዝንጋዕን። ነቶም ዝተረፉ ሽዱሽተ ስሪንካላውያን ንምፍታሕ ሓደ ዓመት ዝወሰደ ኮይኑ፣ ብናይ ትማሊ ዕለት ድማ ተፈቲሖም። ህወሓት ዝተረፈ ብጸቕጢ ኣሜሪካውያን እዩ። መንግስቲ ኤርትራ ምስ ኢትዮጵያ ኲናት ኣይደልን። ጌታቸው። ኣቶ ጌታቸው ረዳን ደገፍቱን ዝመስረትዎ ዲሞክራሲያዊ ስምረት ፓርቲ ወይ ፓርቲ ስምረት ጠቕላላ ጉባኤኡ ኣብ መወዳእታ ሰሙን ኣብ ኣዲስ ኣበባ ምግባሩ ይዝከር። ዓርቢ ዕለት ኣብ ዝተኻየደ ኣኼባ እቲ ፓርቲ ኣቶ ጌታቸው ረዳ ሊቀመንበር እቲ ፓርቲ ኮይኖም ምምራጾም ይዝከር። ኣቶ ጌታቸው ኣብቲ መድረኽ ኣብ ዘቕረብዎ ዘረባ ውጥረት ይውስኽ ብዛዕባ ዘሎ ስግኣትን ኲናትን ኢትዮጵያን ኤርትራን ተዛሪቦም። መንግስቲ ኤርትራ ኲናት ኣይደልን እዩ ክብሉ እዮም ብልበ ሙሉእ እምነት ዝተዛረቡ። ካብዚ ንላዕሊ ትግራይ ቀጠና ቃልሲ ብኢድ ኣዙር ክትኸውን ከም እትኽእል ኣብሪሆም። ንህወሓት ኣበርቲዖም ዝወቐሱ ኣቶ ጌታቸው ህወሓት ዝተረፈ ብጣልቃ ኣሜሪካ ምዃኑ መግለጺኦም ሪፖርተር ዘገባ ኣመልኪቱ። ብኻሊእ ዜና ኣብ ውሽጢ 4 ደቓይቕ ናይ 102 ሚልዮን ዶላር ኣሜሪካ ክቡራት ክዳውንትን ኣብ ሙዝየም ፈረንሳይ ብምስራቕ ዝተጠርጠሩ ውልቀ ሰባት ኣብ ትሕቲ ቁጽጽር ከም ዝኣተዉ ፈረንሳይ ኣፍሊጣ። ኣብ ርእሰ ከተማ ፈረንሳይ ኣብ ዝርከቡ ሉቨር ዝተባህለ ሙዝየም ኣዝዮም ክቡራትን ክዳውንቲ ኣብ ዝተረፉ ሰሙን ጸኒሖም ምስቲ ዘረፋ ብዝተተሓዘ ተጠርጢሮም ዝተባህሉ ክልተ ውልቀ ሰባት ኣብ ትሕቲ ቁጽጽር ከም ዝኣተዉ ማዕኸናት ዜና ፈረንሳይ ኣዛንስ ፍራንስ ፕረስ ጸብጺቡ። ካልእ ጋዜጣ ፈረንሳይ ላ ፓሪሴን ከም ጸብጸቦ እቶም ክልተ ተጠርጠርቲ ኣብ ዶ ፓሪስ ኣብ እትርከብ ሴን ሴን ዲኒ ዝነብሩ ኮይኖም እቲ ሓደ ኣብ መዕርፎ ነፈርቲ ቻርሊ ዲጎን ክጓዓዝ ክዳሎ እንከሎ ኣብ ትሕቲ ቁጽጽር ከም ዝኣተዉ ገሊጾም። ኣብ ዓለም ብብዙሓት ሰባት ከም ዘብጽሑ ዝንገረሉ ዓብዩ ሙዝየም ኣብ ዝተፈጸመ ዘረፋ 102 ሚልዮን ዶላር ኣሜሪካ ዝግመቱ ክቡራት ክዳውንትን ኣብ ውሽጢ ሒደት ደቓይቕ ሰሪቖም። ዋግኦም ዘይግመት ዝተባህሉ ከም ክቡራት ክዳውንቲ ፈረንሳ ኣብ ፓሪስ ካብ ዝርከቡ ሙዝየም ብመስኮት ሴሮም ብዝኣተዉ ኣርባዕተ ውልቀ ሰባት ብቐትሪ ዝተዘረፉ ቅድሚ ሰሙን እዩ ነይሩ። ድሕሪ እቲ ዘረፋ ሚኒስተር ፍትሒ ፈረንሳይ እቲ ኣብቲ ሙዝየም ዝነበረ ናይ ሓለዋ ስርዓት ነቲ ዘረፋ ደው ምባል ዘይከኣለ ውድቀት ከም ዘጋጠሞ ገጽ ናይታ ሃገር ከም ዘበላሸወን ፈረንሳይ ብወግዒ ኣሚና። እቶም ዘረፍቲ ናብቲ ሙዝየም ሴሮም ዝኣተዉ ሰንበት ንግሆ ሰዓት 3:30 ኮይኑ ኣብቲ ሙዝየም ንበጻሕቲ ካብ ዝኸፈቱ ሒደት ደቓይቓት ጸኒሑ እዩ። እቲ ዘረፋ ኣብ ውሽጢ 4 ደቓይቕ እዩ ተፈጺሙ። ኣብ መኪና ዝተገጠመ መሳልል ሒዞም ብምምጻእ ኣብ ሓደ መስኮት ናይቲ ሙዝየም ብምስማር እዮም ነቲ ዘረፋ ፈጺሞም። ካብቶም ኣርባዕተ ዘረፍቲ ክልተ ብመሳልል ብምውጻእ ናብ መስኮት ናይቲ ሙዝየም ዝበጽሑ ኮይኖም ድሕሪኡ መቑረጺ መሳርሒ ተጠቒሞም ነቲ መስኮት ሴሮም ናብ ውሽጢ ክኣትዉ ከም ዝኸኣሉ ተገሊጹ። ኣብ ውሽጢ ዝነበሩ ሓለውቲ ኣፈራሪሖም ከም ዝሃደሙ ምስ ገበሩ ክቡራት ክዳውንትን ካብ ዝሓዝዎ መስትያት ሳንዱቓትን ክልተ ብምቑራጽ ንረኣይቲ ዝተቐመጡ ክቡራት ክዳውንትን ወሲዶም። ድሕሪ እቲ ዘረፋ ከም ዝተገለጸ ካብቶም ዘረፍቲ ዝተፈጸመሎም ክፍልታት ናይቲ ሙዝየም ሓደ ናይ ጸጥታ ካሜራ ከም ዝነበሮ ማዕኸናት ዜና ፈረንሳይ ቀሊዖም። ብሚልዮናት ዶላራት ዝግመቱ ክዳውንትን ካብቲ ሙዝየም ዝዘረፉ ሌባታት ካብቲ ሙዝየም ዝጸንሑ ግዜ ብጠቕላላ ን4 ደቓይቕ ጥራይ እዩ ነይሩ። ድሕሪኡ ብዝኣተዉ ወጺኦም ንእሽተይ ሞተር ብምዝዋር ካብቲ ቦታ ከባቢ ከም ዝተሰወሩ ተሓቢሩ። ኣዘራራቢ ካብ ዝኾነ እዚ ዘረፋ ድሕሪኡ ኣብ ከባቢ ባህላዊ ትካላት ፈረንሳይ ዘሎ ናይ ጸጥታ ሓለዋ ክጠናኸር ተገይሩ። ካብ ሉቨር ሙዝየም ዝቐረቡ ክቡራት ክዳውንትን ጸጥታን ንምሕላው እቶም ቅርስታት ካብ ካዝና ሃገራዊ ባንክን ናይታ ሃገር ከም ዝተዘዋወረ ተገሊጹ። ብኻሊእ ዜና ሩስያ ኔቶን ኣብ ኣርክቲክ ንውግእ ይዳሎ ከም ዘለዉ ተሰሚዑ። እቲ ሓበሬታ ንዓለም ኣሸቢርዎ ኣብ መንጎ ሩስያን ዩክሬንን ብዝቕጽል ውግእ ዝተጻረሩ ሩስያውያን ውድብ ስምምዕ ሰሜን ኣትላንቲካ ኔቶ ንቐጥታዊ ውግእ ኣብ ኣርክቲክ ንፍቀ ክብን ሩስያ ናይ ኑክሌር መሳርሒታት ኲናትን ስርጎጅን መራኸቢ ኣብ ዓብዩ ቁጽሪ ተዳሉ ከም ዘላ ሚኒስተር ምክልኻል ኖርወይ ቶሎ ሳንዴቬክ ኣፍሊጦም። ሩስያ ዝዓበየ ሓይሊ ናይ ሰሜናዊ ባሕሪ ሓይሊ ተዋጋእቲ መራኸብን ናይ ኑክሌራዊ ብኸፊል ዝርከበሉ ኮላ ኣብ ትበሃል ልሳን ምድራዊት ዝኾነት ዝዓብን ዘሎ ምቕራፍን ፍርያትን መሳርሕን ምሓዝን እዩ ኢሎም ቭላድሚር ፑቲን። ኲናት ምስ ተላዕለ ንምዕራባውያን ሓይልታት ስንቅን ዕጥቅን ንምቕራብ ቁልፊ መራኸቢ መተሓላለፊ መንገድታት ኣብ ልዕሊ መሻርኽቲ ኔቶ ንምዕጻው ኢሎም ኣብ ቀጠና ኣርክቲክ ሙሉእ ብሙሉእ ቁጽጽር ባሕሪ ሓይሊ ንምርካብ ይጽዕሩ ከም ዘለዉ ዘ ዴይሊ ቴሌግራፍ ኣፍሊጡ። ሩስያ ኣብ ዓለም ዝዓበየ ምድላው ኒውክሌር መሳርሒታት ካብ ዘለዉ ቦታታት ሓደ ካብ ዝኾነ ቻናል ኮላ ዓቕሚ ብዓብዩ ቁጽር ትሃንጽ ከም ዘላ ዝገለጹ ሚኒስተር ኖርወይ ካብ ልሳን ምድረ ኮላ ኮይኖም ናይ ኒውክሌራዊ መሳርሒቶም ዘነጸሩ ኣብ ክልተ ሃገራት ኣውሮፓ ማለት እውን ኣብ ኖርወይን ዓባይ ብሪጣንያን ምዃኑ ጠቒሶም። ብተወሳኺ ኣብ ጫፍ ጫፍ ናይቲ ንቕፈ ክቢ ሓሊፎም ድማ ኣብ ኣሜሪካን ካናዳን ከም ዘነጸሩ እውን ጠቒሶም። ንሕና እውን ኣብ ከባቢ ንቕፈ ክቢ ኣርክቲክ ዓይኒ እዘን ኔቶ ኢና። ሩስያውያን ድማ ሃይፐርሶኒክ ሚሳይላት ሓዊሱ ብኒኩለር ሓይሊ ዝስርሑ ቶርፒዶታትን ኒኩለርን ተዋጋእትን ሓዊሱ ሓደሽቲ መሳርሕታት ኲናትን ትንዎ ከለዉ ክንርኢ ኢና ኢሎም። ኩላ ኣብ ሰሜን ምዕራብ ግዝኣት ሩስያ ጫፍ ኣብ ውሽጢ ንፍቀ ክቢ ኣርክቲክ እትርከብ ልሳን ምድሪ ከም ምዃና፣ እዚ ሰሜን ምዕራባዊ ጫፍ ኣብ ግዝኣት ኣርክቲክ ካብ ፊንላንድን ኣብ ሰሜን ኣብ ኖርወይ ዘራኽብ ምዃኑ፣ ኣብቲ ከባቢ ካብ ዘሎ ምቾትን መሳርሕታት ኲናትን ኣንጻር እቲ ቦታ ንቐጠና ስግኣት ከም ዝኸውን ኣመልኪቶም። ልሳን ምድሪ ኮላ ብፍላይ ድማ ሩስያ ካብ ጸላኢ ክመጽእ ይኽእል እዩ ዝበለቶ ናይ መጀመርያ መጥቃዕቲ ድሕሪኡ ናይ መልሲ መጥቃዕቲ ስጉምታት ብህጹጽ ክትወስድ ቁልፊ ቦታ ከም እትጻወት ዝገለጹ ሚኒስተር ምክልኻል ዓባይ ብሪጣንያ ሳንድቬክ ብወገኖም ልሳን ምድረ ኮላ ናይ ዓባይ ብሪጣንያ ንሰሜናዊ ባሕሪ ሓይሊ ዋና ኲናት ሰፈር ምዃና ጠቒሶም። እታ ልሳነ ምድረ ካሊእ ሓድሽ ሚና ትጻወተላ ኢሎም። ሓደሽቲ ዓበይትን ናይ ሩስያ መሳርሕታትን ኲናትን ናይ ፑቲንን ኒኩለራዊ ዓቕምታትን መፈራርሕን መስፋሕፋሕቲ ኮይኑ ኣሎ ኢሎም። ምንም እኳ ፑቲን ኣብ ዩክሬን ዝቕጽል ዘሎ ኲናት ብዙሕ ሰብኣዊ ኪሳራ እንተውረዶም ካብ ዓቕሚ ሰሜናዊ ባሕሪ ሓይሎምን ግና ከም ዘለዎ ምዃኖም ዘልዐለ እቲ ጸብጻብ፣ ምዕራባውያን ሩስያ ኣብ ኲናት ዩክሬን 1 ሚልዮን ወታደራት ከም ዝሰኣኑ ከዛረቡ እንከለዉ፣ ካብዚ ወጻእታት 250 ሽሕ ዝሞቱን ካልኦት ድማ ዝጠፍኡን እዮም ብምባል ፕሮፓጋንዳ ይሰርሑ። ሩስያ ሓድሽ ብዙሕ ሚና ዘለዋ ስርጎጅ መራኸብታት ከም ዘለዋ ዝተገለጸ ኮይኑ፣ ንምዕራባውያን ዘፍርሕ እዚ ዓቕሚ ብኩሎም ዝገለጽዎ ሚኒስተራት፣ ምንም እኳ ንሩስያን ንኲናት ዩክሬንን ክትስዕሮ እንተዘይከኣለት፣ ናይ ኒውክሌር ስግኣታት ካብ ልሳን ምድረ ኮላ ብዓጸፍቲ መጥቃዕትታት ዓቕሚ ሕጂ እውን ልዕሊ ሓይልታት ከም ዝገበራ ጠቒሶም። ኣብ ቀረባ እዋን ኣብ ባሕሪ ሓይሊ ሩስያ ዝገበሮም መስፋሕፋሕቲ ከይሓወሰ እኳ፣ ሰሜን ባሕሪ ሓይሊ ክሳብ ሓድሽ ብኒውክሌር ሓይሊ ዝሰርሑ ሰርጎጅ መራኸብታት ዝተባህሉ ፍጥነት ድምጺ ሸሞንተን ዕጽፊ ዝተባህሉ ሃይፐርሶኒክ ሚሳይላትን ሓዊሱ ኣብቲ ከባቢ ከም ዘለዉ ዝገለጸ ኮይኑ፣ ኣብ ሩስያ ብወገን ኣርክቲክ ዓይንን እዝንን ኔቶ ከም ዝኾነት ዝንገረላ ኖርወይ ኣብ 8 ደቓይቕ ሙሉእ ብሙሉእ ንምጥፋእ ዝኸኣለ ከም ዝኾነ ምግላጽ፣ ኣብዚ እዋን ኖርወይ ምስ ኣሜሪካ ዓባይ ብሪጣንያን ብሓባር ኮይነን ናይ ሩስያ ምድላዋት ኣርክቲክ ይከታተላ ከም ዘለዋ ሚኒስተር ምክልኻል ኖርወይ ጠቒሶም። ሩስያ ምስ ዩክሬን ኣብ እትገብሮም ኲናት ምስ መሻርኽቲ ኔቶ እትገብሮ ሃይብሪድ ዋርፌር ዝተባህለ ናይ ኢንተርኔት ሰበራ ሓዊሱ ናብ ሰብ ኣልቦን ወረራን ሓደጋታት ዘጠቓልል ውግእ ቀጺሉ ሳልሳይ ዝዓበየ ናይ ኲናት ሜዳን ግዝኣትን ኣርክቲክ ይኸውን ከም ዘሎ ዝገለጸ ኮይኑ፣ ውድብ ስምምዕ ሰሜን ኣትላንቲካ ወይ ድማ ኔቶ ምስ ሩስያ ኲናት ምስ ዝኣትው እቲ ዝዓበየ ውድድር ዝግበረሎም ክልተ ቁልፍታት ዝኾኑ ኣርክቲክ ንቕፈ ክብን መተሓላለፊ መራኸብታት ኮይኖም፣ እቶም መስመራት ወሰንቲ መስመራት ምቕራብ ኮይኖም፣ እቲ ቀዳማይ ኣብ ግዝኣት ኖርወይን ሰቫልባርድ ኣብ እትበሃል ደሴታትን ዝተዘርግሐ በርጋት ዝተባህለ ናይ ማይ ክፍሊ ኮይኑ፣ መራኸቢ ሩስያ ናብ ውቅያኖስ ኣትላንቲካ ንምእታው ክሓልፍዎ ዝግባእ ኮይኑ፣ እቲ ካልኣይ ድማ ዱካቫ ዝተባህለ ናይ ግሪንላንድ ኣብ መንጎ ኣይስላንድን ዓባይ ብሪጣንያን ዝርከብ መተሓላለፊ ኮይኑ፣ ፕሬዚዳንት ሩስያ ቭላድሚር ፑቲን እዚ ቦታ ኣብ ኢዶም ንኽኣቱ ጽኑዕ ምክልኻል ሓይልን ክሃንጹ ከም ዝግብኦም፣ ሰርጎጆታቶም ኣብ ሰሜን ባሕሪ ብወገኑ ኲናቶም ንምጥቃም ነዚ ቦታ ክሕዝዎ ከም ዝግባእን ናይ ኔቶ ባሕሪ ሓይሊ እውን ኣብቲ ከባቢ ከይበጽሑ ክገብሩ ከም ዘለዎም ተጠቒሙ። ክቡራት ተኸታተልትና፣ ሎሚ ዘዳለናዮም ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ሰብስክራይብ ምግባር ንቻናልና ደገፍኩም ከም ዘይትርስዑ እናበልና ብኻልኦት ሓበሬታታት ክሳብ ንራኸብ ሰላም።